ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባዓን ሰባ ኣብ ስራሕ ተዋፊሮም ክነጥፉ ንዝፀንሑ 50 ሰራሕተኛታት ተሃድሶ ዓድን ዞባ ዓዲ ተክላይዛን ኣብ ድማዓነት ስርሖም ዝሕግዞም ስልጠና ሂቡ። ኣብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባዓን ሰባ ሓላፊ ማሕበራዊ ድሕነት ኣቶ ቴድሮስ ፍሳሐ እቲ ስልጠና ኣብ 11 ምምሕዳራት ከባቢት ንዞባ ንዝነጥፉ ሰራሕተኛታት ተሃድሶ ዓዲ ከም ተዋህበን ስንክልና ንዘለዎም ቆልዑ ኣብ ምእላይ ዘተኮረ ምንባሮም ብምሕባር ሂወት ስንኩላን ኣብ ምቕያርን ኣብ ስራሕ ዘጋጥሞም ሕፅረታት ንምምላእን ከምኡውን ኣፍልጦ ሕብረተሰብ ክም ንምባል ዝሕግዝ ከም ዝኾነ ብርዩ። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባዓን ሰባ ኣቶ ግርማይ ብኩረፅን ብወገኑ ሰልጠንቲ ንዝቐሰምዎ ፍልጠት ኣብ ምእላይን ምጉስጓስን ስንኩላን ኣበርቲዖም ክሰርሑ ብምዝኽኻር ስንኩላን ከም ኩሉ ዜጋ ፍሬት ምእንቲ ክኾኑ መላእ ሕብረተሰብ ፃዕሩን ምትሕባሩን ከዛይድ ተላብዩ። ሰልጠንቲ ብወገኖም ዝቐሰምዎ ፍልጠት ዝፀንሖም ሕፅረታት ኣወጊዶም ስንኩላን ኣብ ምእላይ ብዝሓየለ ከም ዝሰርሕሉ ብምሕባር ዝተሓንፀፀ መደባት ንምዕዋት ኣበርቲዖም ከም ዝነጥፉ ኣረጋጊፆም። ብካልእ ወገን ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባዓን ሰባ ኣብዘን ዝሓለፋ 6 ኣዋርሕ ኣብ ንኡሳን ዞባታት ሓጋዝ ሓመልማሎ፣ ሓልሓል፣ ዒላ በርዕድ፣ ገለብ፣ ሃበሮ፣ ኣስማፅን ሰልዓን 145 ቆልዑ ንዝሓዛ 60 ፅጉማ ስድራ ቤታት ብልዕሊ 1 ሚልዮን ኣቕፋ ብጥሪት ከም ዝጠየሰ ካብቲ ቤት ፅሕፈት ዝተረኸበ ሓበሬታ የመልክት።